እንሆ ኸኣ ሓደ ፈላጥ ሕጊ፣ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ክፍትኖ ተንስአ። ንሱ ኸኣ፣ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ንሱ ኸኣ፣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸኣ፣ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንየሱስ፣ ብጻየይከ መን እዩ በሎ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎምዎ ከዱ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፊ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ ድማ 2 ዲናር ኣውጺኡ ነቲ ሓላዊ ማሕደር ኣጋይሽ ሃቦ እሞ፣ ተኸናኸኖ፣ ንኡ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ፣ ኪድከ ንስኻ እውን ከምኡ ግበር በሎ።